ኣነስ የፍቅራየ ንሳውን ተፍቅረኒ፣ ኣነስ የፍቅራየ ንሳውን ተፍቅረኒ። ድኻ ድኻ ኢለኹም ካብኣ ክፈልዩኒ፣ ድኻ ድኻ ኢሎም ካብኣ ክፈልዩኒ። ሃብቲ ዶ ይሓይሽ እንካብ ንብዓት ዓይኒ፣ ሃብቲ ዶ ይሓይሽ እንካብ ንብዓት ዓይኒ። ፍቕሪ ዘሕለፍኩም ሰብ ንስኪ ንገሩኒ፣ ምእንታን ክኽእሎ ኣጸናንዑኒ። ብፍቕሪ ናይዛ ጓል እኽለ ማይ ኣብዩኒ፣ እንታይ ዝገብሮ እስከ ንገሩኒ። ሰላም ሰላም፣ ኣብ መላእ ዓለም ዘለኹም፣ ሮቤል ነጋሽ ይበሃል። ኣብ ስነ ጥበብ እየ ዝነጥፍ። እዛ ናይ ሎሚ ትምህርትና ብሓፈሻ ንስነ ጥበባውያን እያ ትምልከት፣ ብፍላይ ድማ ንድምፃውያን። ዝኾነ ድምፃዊ ተውህቦኡ ኣለልዩ፣ ሬንጁ ኣለልዩ፣ ብቕዓቱ ኣለልዩ ኣበየናይ ዓይነት ደርፊ ክደርፍ ኣለዎ፣ እንታይ እዩ እቲ ናቱ ደረጃ ፈሊጡ ንክደርፍ ዝሕግዛ ስቴፕስ፣ ፕላስ ዋላ ተውህቦ ሃሊና እውን ኣብ ርእሲ ተውህቦና ኣፍልጦ ደሚርናሉ እንታይ ዓይነት ዝበለፀ ድምፂ ክነውፅእ ንኽእል ዝሕግዛ እየን። መጀመርያ ምስተን ኣርእስታት ከላለየኩም እየ፣ ድሒርና ድማ በብሓደ ክንሰምዐን ኢና ማለት እዩ። ንኺድ ናብተን ኣርእስቲ። ቀዳማይ ዝኾነ ድምፃዊ ክፈልጦ ዘለዎ ነገር እንድሕር ሃልዩ ቃና ናይ መፋትሕ። ቃና ናይ መፋትሕ ማለት እታ ዝተዋህበትካ ደርፊ እንታይ ትብል ኣላ ሰሚዕካ ምድራፍ ጥራይ ዘይኮነ፣ ኣብታ ትዋህበካ ዘላ መፍትሕ፣ እተን መፋትሕ ኣብ ዶ ድያ ኣብ ረ ድያ ኣብ ሚ ዝተዋህበትካ መፍትሕ እንታይ ቃናታት እየን ዘለዋ ኣብ ውሽጠን ምፍላጥ የድልየና። ስዒቡ ሬንጅ፣ ዓቐን ናትካ፣ ታሕተዋይ ዓቐን ዲኻ፣ ማእከላይ ዓቐን ዲኻ፣ ላዕለዋይ ዓቐን ዲኻ ምፍላጥ የድልየና። ነዚ ንክንፈልጥ ዘድልዩና ልምምዳት ከርእየኩም እየ ኣብዚ። ሳልሳይ ኣተናፍሳ። ቀንዲ ድምፅና ካብ ከብድና ማለት ካብ ሳምቡእና ስለ ዝብገስ እንታይ ዓይነት ኣተናፍሳ ክንጥቀም ኣለና፣ ኣየናይ ኣተናፍሳ እዩ ፅቡቕ ደርፊ ወይ ብቑዕ ድምፂ ክነውፅእ ዘብቅዓና ከም ኣርእስቲ ክንሕዞ ኢና። ሓደ ኣቃውማ ናይ ሰውነትና፣ ኩሉ ነገር ኣጠቓቕማ ከንፈርና፣ ኣጠቓቕማ ኣቃውማና ኣብ ኣደራርፋና ናይ ግድን ኢፌክት ስለ ዘለዎ ክንፈልጦ ይግባእ፣ ንዕኡ እውን ክንሪኦ ኢና ማለት እዩ። የቐንየለይ። እምበኣር በታ ቀዳመይቲ ኣርእስቲ ክጅምር፣ ምፍላጥ መፋትሕ። መፋትሕ ብልምዲ ኣብ ዝኾነ ሙዚቃ ሙዚቀኛ ዝፈልጦ ኣለዋ ናተን መፋትሕ። ንኣብነት ከስማዓኩም እየ። እዚኤን እተን ዝኾነ ሙዚቀኛ ኣብ መጀመርያ ዝመሃረን፣ ንሕና ኸኣ የድልያና። ስለዚ ነዚኤን ማዕረ ክንደይ ኢና ንፈልጠን፣ ብኸመይ ኢና ነድምፀን፣ እዚ ክንፈልጦ ይግባኣና። ንኣብነት ከስማዓኩም እየ ብናተይ ሕጂ። ዶ ረ ሚ ፋ ሶ ላ ቲ ዶ፣ ዶ ቲ ላ ሶል ፋ ሚ ረ ዶ። ልክዕ ከምታ ኣብ ኪቦርድ ትበና ዘላ ቅኒት ከነውፅኦ ክንክእል ኣለና። እቲ ዝገብሮ ዘለኹ ኣከፋፍታ፣ እቲ ኣዳምፃ እውን ዳሕራይ ኣብቲ ዝበልኩኹም ክላስ ክደግሞ እየ፣ ግን ንእግረ መገድኹም ካብዚ እንዳሓዝናዮ ንኸይድ። እዚአን እንታይ እየን ጥቕማና ዝብል ሕቶ ክመፅእ እዩ። እዚአን እንታይ እየን ጥቕማና? ዶ፣ ሬ፣ ሚ፣ ፋ፣ ሶ፣ ላ፣ ቲ፣ ዶ፣ ዶ፣ ቲ፣ ላ፣ ሶል፣ ፋ፣ ሚ፣ ሬ፣ ዶ። ኣብዚአን ኢና ንደርፍ። ብርግጽ እዩ፣ ኣብ ሕጊ እንድሕር መጺና ዶ ምስ በልካ፣ ዶ ሻርፕ ኣሎ፣ ረ ኢልካ፣ ከምኡ እንዳበልካ፣ እቶም ሻርፕስ ን ፍላትስ ኣለውና። ኣብዚኦም ኢና ግን ንደርፍ። ዝተሰርሐ ደርፊ፣ ዝመጸ ዓይነት፣ ሜጀር ስኬል፣ ክሮማቲክ ስኬል፣ ማይነር ስኬል፣ ኣምባሰል ስኬል፣ እቲ ዘሎ ስኬላት ዝበሃል ደርፊ ክንደርፍ ክንጅምር ከለና፣ ኣብዘን መፋትሕ እዚአን ኢና ንደርፎ። ኣብዘን መፋትሕ እዚአን ንደርፎ እንድሕር ኮይና፣ እዘን መፋትሕ እዚአን ልክዕ ከም ኣብ ኮምፒውተር ሶፍትዌር ጽዒንካ፣ እታ ኮምፒውተር ሪኮግናይዝ ትገብሮ መዓልታዊ ክትውልዓን፣ ከምኡ ኣብ ርእስና ክሰርጽ ክኽእል ኣለዎ። ምክንያቱ ንምንታይ እየን ክጠቕማና ሕጂ? እቲ ዶ፣ ረ፣ ሚ፣ ፋ፣ ሶ፣ ላ፣ ሲ፣ ዶ ዝብል ይጽናሓልና። እተን ቃና ጥራይ ንሓዝ። ንሕና ድምጻውያን ኢና። ስለዚ ቃና የገድሰና ልዕሊ ዝኾነ ነገር። ሕጂ ብቃና ክንከዶ ኢና ብዘይ ፊደላት። ላ፣ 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 ላ። እተን ቃና እየን ዘገድሳና። ፊደል ኣብ ቦትኡ ኣሎ። ንሕና ከም ድምጻውያን ሕጽር ዝበለ ኮርስ ስለ ዝኾነ ግን እተን ቃና ጥራይ ንሓዘን። እዘን ቃና ኣገድሳና። ንምንታይ ኣገድሳና ዝብል ሕቶ ምስ ዝመጽእ፣ ንኣብነት ብልምዲ፣ ነዛ ደርፊ እዚኣ ኣብ ዶ እየ ዝደርፋ፣ ኣብ ረ እየ ዝደርፋ፣ ኣብ ኤፍ ወይ ፋ እየ ዝደርፋ፣ ኣብ ሶል ወይ ጂ እየ ዝደርፋ ኢና ንብል። ሕራይ፣ እዛ መፍትሕ እዚኣ እንድሕር ሂብካ ንኣብነት ሚ ክሕዝ እየ። እዛ መፍትሕ እንድሕር ሒዝካ ኣብ ውሽጢ እዛ ሚ ዘለዋ ቃናታት መን እየን? ክትፈልጠን ኣለካ። ክትፈልጠን እንተኾንካ እሳ እያ። ላ ትብል ኣላ። ላ፣ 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 ላ። ንኺድ። ሶል። ላ፣ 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 ላ። ኣብ ኩለን እተን ፊደላት ገዲፍና፣ እተን ቃና ሰን እየን። ሶል ይሃበና፣ ፋ ይሃበና፣ ሚ ይሃበና፣ ረ ይሃበና፣ ዶ ይሃበና፣ እሰን እየን እተን ቃላት። ስለዚ ነዚአን ምፍላጥ የድልየና። ነዚአን ንምንታይ ምፍላጥ የድልየና ዝብል ሕቶ እንድሕር መጺኡ ኸኣ፣ እተን ደርፊ ከም ዝበልናዮ ብዘየገድስ እቲ ስኬል ናቱ፣ ማለት ሜጀር፣ ማይነር፣ ክሮማቲክ፣ ኣምባሰል፣ ብዙሕ ነገር እዩ ዘለና። ዝኾነት ትኹን እታ ደርፊ ኣብአን ኢና ክንደርፈን። ኣብአን ክንደርፈን እንተኾይንና ሕጂ እተን ኣብአን ዘለዋ መፋትሕ እንድሕር ፈሊጥናየን፣ ሓደ ካብ ቲዩን ናይ ምውጻእ ማለት ምፍራስ ንብሎ ንሕና ኣየጋጥመናን። መፍትሕና ኣይንስሕትን። ስለዚ እታ ቲዩን፣ እታ ምፍራስ ትበሃልሲ ብዘይ ዝኾነ ጸገም ኣብ ቲዩን፣ ኣብ ናትና ቲዩን ክንደርፍ ንኽእል። ክንዝምር ንኽእል፣ ክንደርፍ ንኽእል፣ ንዝኾነ ድምጻዊ ማለት እዩ። ኣፍልጦ ኣብአን እንድሕር ዘይጸንሓና ግን፣ ንፈርስ ኣለና ዲና፣ ንእሽተይ ዲና ፈሪስና፣ ማዕረ ክንደይ ኢና ንወጽእ ዘለና እውን ክርድኣና ኣይክእልን እዩ። በዓል ሞያ ብቕድሜና ኮይኑ ተዘይነጊሩና፣ ኣብ ስቱድዮ እንድሕር ንመልኦ ኣለና፣ እቲ ፕሮዲውሰር ናይ ሙዚቃ ስቱድዮ ማን ተዘይነጊሩና፣ ወይ እቲ ዝሰርሐልና ዘሎ ሙዚቀኛ እንተዘይነጊሩና፣ ኣፍልጦ ንሕና እንተዘይጸኒሕና ክንፈልጦ ኣይንኽእልን ኢና። ስለዚ ነዚአን ብስርዓት ምጽናዕ የድልየና ማለት እዩ። ሕጂ ሕዝወን እተን ቃናታት ክደግመን እየ። ናይ ዶን ናይ ሰለስተ መፋትሕ ደሓን ዶ፣ ሚ፣ ሶል ክህብ እየ። ነዚአን ሒዝና ፕራክቲስ ንግበር። ልክዕ ኣምጺናየን ዶ ኣየምጸናየንን? ላ፣ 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 ላ። ላ፣ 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 ላ። ላ፣ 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 ላ። ነዚአን መፋትሕ እዚአን ኣብዚ ግዜ እዚ ኩልና ኣብ ሞባይልና ዝኾነት ዓይነት ኦርጋን ዳውንሎድ ኢልና ክንጽዕን ንኽእል ኢና። ምስ ጸዓንናዮ ድማ እተን ዶ፣ ረ፣ ሚ፣ ፋ፣ ሶ፣ ላ፣ ሲ፣ ዶ ኣየኖት ምዃነን እዚአን እየን። ነዚአን ፕራክቲስ ንግበረን። ነዚአን ፕራክቲስ ምስ ገበርና ብድሕሪኡ ዘሎ እቲ ዓንተወይ ዝበልናዮ ክላሳት ክንቅጽል ኢና ማለት እዩ። ነዚአን ፕራክቲስ ጌርኩም እንታይ ለውጢ ርኢኹም? ኔክስት ታይም ንራኸበና። የቐንየለይ። ስቱድዮ።